ንዒ መርቕኒ ድንግል ምስ ጎይታ ኣደ ኣማኑኤል። ስፈኒ ኣብ ልበይ ብጸጋ ክደምቅ ገጸይ ብፍሽግታ። ሽል ከይብል ሓጎስ ናይ ዝናሰይ ክባረክ ሽሻይ ውሽጢ ቤተይ። በጽሕኒ ድንግል ክበበኒ ክጥዕም ናይ ህይወተይ ወይኒ፣ ክጥዕም ናይ ህይወተይ ወይኒ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም ኣምላክ የብዝሐልኩም። ናይ ዛይዳ ድሕር ተኸታተልቲ ከመይ ሓዲርኩም? ከመይ ቀኒኩም? ኣነ እግዚኣብሔር ይመስገን ደሓን እየ። እንቋዕ ኣብፀሐኩም ንዓመታውን ወርሓውን ተባዒላ ተከቢሮም ዝውዕሉ በዓላት እንቋዕ ኣብፀሐኩም ኣብፀሐና። ዝተባረኸን ዝተቐደሰን በዓል ይግበረልና። ናይ ኪዳነ ምሕረት ወርሓዊ በዓል ይግበረልና። ክቡራት ኣሕዋተይ ሼር፣ ሳብስክራይብ፣ ላይክ እናገበርኩም ኣተባብዑኒ፣ ምትብባዕኩም ኣይፈለየኒ። ሎሚ እውን ከምቲ ኩሉ ግዜ ዘምፅኦ መንፈሳዊ ትሕዝቶ እየ ሒዘ መፂአ ዘለኹ። ሰናይ ምክትታል፣ ክሻዕ መወዳእታ ሰሚዕኩም ከዓ ርእይቶኩም ከተቕምጡለይ ብትሕትና ይሓትት ክቡራተይ። ናብ ትሕዝቶይ ክኣቱ። ነቲ ዝተምሃርካዮ ኣንቢብካ ኣብ ግብሪ ኣውዕሎ፣ ኣብ ኣእምሮኻ ይንበር፣ ኣብ ጥቕሚ ዝውዕል ፍልጠት ጥራይ እዩ። ብሰፊሕ ኣንብብ፣ ብውጥረት ተግባራዊ ግበሮ። ቁጽሪ 2፣ ንፉዕ ሰማዒ ኩን። ንፉዓት ዕላል ዝገብሩ ሰባት ንፉዓት ሰማዕቲ ብምዃን እዮም ዝጅምሩ። ጽቡቕ ጌርካ ምስማዕ ተምሃር። ብዛዕባኦም ናይ ሓቂ ተገዳስነት እንተ ኣርኢኻዮም፣ ነቶም ነገራት እውን ኣገደስቲ ከም ዝኸውን ክትርኢ ኢኻ። 3፣ ኣብ ዘይትሰማምዓሉ እዋን ኣብ ተመሳሳልነት ኣትኩር። ምስ ሓደ ሰብ ዘይምርድዳእ እንተ ኣጋጠመካ፣ ካብ ናይ ሓባር ርድኢት ጀሚርካ ናብቲ ከቢድ ኣርእስቲ መንገድኻ ቀሊል እምበር ብኣንጻሩ ኣይኮነን። 4፣ ናይ ገዛእ ርእስኻ ጌጋታት ንምእማን ቅልጡፍ ኩን። ንሰባት ካብቲ ንስኻ ጌጋታትካ ክትኣምን ትሕትና ርትዓውን ምዃንካ ንላዕሊ ንሰባት ካብ ምክልኻልን ዝያዳ ምርድዳእን ዝገብሮም የለን። ቁጽሪ 5፣ ስም ዘክር። ሰባት ምስ ተራኸብካ ኣስማት ምዝካር ከቢድ እዩ። ብዘይ ገለ ዕላማ ምስ ብዙሓት ሰባት ተራኸብ። ስለዚ ብድሆ እዩ፣ ግን ኣስማት ሰባት ክትዝክር ንነብስኻ ክትስልጥን እንተኽኢልካ ፍሉያት ኣገደስትን ኮይኖም ከም ዝስምዖም ይገብሮም። ቁጽሪ 6፣ ለጋስ ኩን። ኣብ ከባቢኦም ብዘየገድስ ዓብዪ ይኹን ልዕል ዝበለ ሰብ ካብቱ ኣብ ትሕቲ መንፈስ ንቕፈታ ዝገብርዎ ንላዕሊ ኣብ ትሕቲ መንፈስ ምጽዳቕ ዝሐሸ ስራሕ ዘይሰርሕ ዝዓበየን ጻዕርን ዘይገብርን ኣይትረክብን ኢኻ። ንሰባት በቲ ዝገብርዎ ውሑድ ነገር ኣመስግኖም፣ ዝያዳ ድማ ክገብሩ እዮም። ቁጽሪ 7፣ ሰባት ኣገደስቲ ኮይኖም ከም ዝስምዕዎ ምግባር። ንሰባት ኣገደስቲ ኮይኖም ከም ዝስምዖም እንተገይርካ፣ ኣብ ዓለም ከመይ ገይርካ ከም እትኸይድ ብዝለዓለ ደረጃ ዝያዳ ደስ ክብለካን ንምእማን ዘጸግምን ተመክሮ ክኸውን እዩ። ቁጽሪ 8፣ ኩሉ ግዜ ፍሽኽታ ምልባስ። ሓንቲ ፍሽኽታ ኣባኻ እንተሃልዩካ፣ ነቶም እተፍቅሮም ሰባት ሃቦም። ቁጽሪ 9፣ ምርድዳእን ይቕረ ዝገብርን ኩን። ዝኾነ ዓሻ ክነቕፈካን ከማርርን ክኩንንን ይኽእል እዩ። መብዛሕትኦም ዓያሹ ድማ ከምኡ ይገብሩ። ምርድዳእን ይቕረታ ምባልን ግን ባህሪ ርእስኻ ምግታእን የድሊ። ቁጽሪ 10። ህይወት ኩሉ ምሃብን ምውሳድን እያ። ብምቅላስ ፍጹምካ ኣይተኣኽለካን ኢኻ። ብምሃብ ግን ካብቲ ዝሓሰብካዮ ንላዕሊ ትረክብ። ነቲ ዝተምሃርካዮ ኣንቢብካ ኣብ ግብሪ ኣውዕሎ፣ ኣብ ኣእምሮኻ ይንበር። ኣብ ጥቕሚ ዝውዕል ፍልጠት ጥራይ እዩ። ብሰፊሑ ኣንብቦ፣ ብወጥሪ ተግባራዊ ግበሮ። ብሂል ኣበው። ነፍሲ ወከፍ ሰብ ብዛዕባ ሓጢኣት እንተዝዝክር፣ ብዛዕባ ናይ ብጻዩ ሓጢኣት ኣይምዘከረን። ኣቦና ሙሴ ጸሊም። እቲ ካብ ፈተና ዝሃድም ካብ እግዚኣብሔር እዩ ዝሃድም። ኣቦና ጳውሎ። ሓንቲ ሕማቕ ቃል ንሓደ ጥዑይ ሰብ ጨካን ትገብሮ፣ ሓንቲ ልእምቲ ቃል እውን ንሓደ ጨካን ሰብ ጥዑይ ትገብሮ። ቅዱስ ኣቦ መቃርዮስ። ሓደ ሰብ ክሳብ ዝንሳሕ ኣይጽልን እየ ዝብል እንተኾይኑ፣ ብፍጹም ኣይክንሳሕን እዩ። ምኽንያቱ ጸሎት ናብ ንስሓ ዝመርሕ በሪ ስለ ዝኾነ። ኣቦና ቅዱስ ቄርሎስ ሳድስ። ጣዕሳ እቲ እንኮ መንገዲ ንስሓ እዩ። ቅዱስ ዮሃንስ ኣፈወርቂ። ደቂ እቶም ክቡራት ኣቦታት ክትኮን እንተ ደሊኻ፣ ንሳቶም ዝጽሕፍዎ እምበር ካልኦት ዝጽሕፍዎ ኣይትእመን። ቅዱስ ኣትናቴዎስ። ቅዱሳት መጻሕፍቲ እንተ ኣንቢብካ፣ ንሳቶም ከመይ ክትነብር ከም ዘሎካ ክነግሩኻ፣ ከድሕነኩም እዩ። ቅዱስ ኣንጦንዮስ። ዕረፍቲ ነፍሲ ክትረክብ ዘውትር ቅዱሳት መጻሕፍቲ ምምልካት ፍቶ። ቅዱስ ማር ይስሐቅ። ቅዱሳን መጻሕፍቲ ምንባብ ካብ ኲናት ሓጢኣት ዝኽልክል ጽኑዕ ዋልታ እዩ። ቅዱስ ኣቦ ኢጲፋንዮስ። መጽሓፍ ቅዱሳን ቅዱስ መንፈሳውያን ጽሑፋትን ዘየንብብ ሰብ ሓጢኣት ምስ ዝገብር ሓጢኣት ከም ዝገበረ ኣይፈልጥን፣ ከበድቲ ሓጢኣት እውን ኣይስምዖን እዩ። ቅዱስ ማር ይስሐቅ። ንዘበናት ተስፋ ስኢንና ክንነብር ከሎና፣ ኣብ መወዳእታ ዘበን ጐይታ መድሓኒናን ኢየሱስ ክርስቶስ ህይወትና መሊሱልና። ስለዚ ክነመስግኖ ኢና። ኣቦ ሄርሞን። ንርእስኻ ብሓሶት ኣይትውቀስ። ንርእስኻ ብምክሳስ ትሕትና ኣይኮነን። እቲ ዓብዪ ትሕትና ሰባት ክወቕሱኻ ከለዉ ምዕጋስ እዩ። ቅዱስ ሲርጳዮስ። ጸጋ እንተተዋሂቡካ፣ በቲ ዝተዋህበካ ጸጋ ኣመስግን። ዘይተዋህበካ ጸጋ ክትደሊ ኢልካ ንዝተዋህበካ ኣይትስኣኖ። ቅዱስ ማር ይስሐቅ። ወርቂ ኩሉ ብሓዊ ከም ዝፍተን፣ ናይ ክርስቶስ ጸጋን ክብርን ከይተፈተንካ ምርካብ ኣይከኣልን። ናይ ዓለም ፈተና እሳትን ቀልጢፉ ይሓልፍ። ሓጢኣተኛታት ዝኣትውዎ ገሃነመ እሳት ግን ንዘለኣለም እንዳነደደ ይነብር። ቅዱስ ምናሴ። ብመንፈሳውነት እንተ ደኣ ዘይነቒሕካን ትክስ ንብል እንተ ደቂስካ ድማ፣ እቲ ጸላኢ ዲያብሎስ ይመጽእ እሞ ባህ ዘብል ተኽሊልን ይኸይድ። ቅዱስ ቄርሎስ ሳድሳዊ። ወዲ ሰብ ስጋኡን ወይ ኣካሉን ነፍስን ዝተዋህበ እዩ። ስጋኡ ወይ ኣካላትና ምግቢ እንተዘይተዋሂብዎ ክንነብር ኣይንኽእልን። ነፍስና ድማ ጸሎት መንፈሳዊ ፍልጠት ተዘይተመጊቡ ምውቲ እያ። ቅዱስ ኤፍሬም ሶርያዊ። ንኣምላኽ ኢልካ ደኣ ንሰብ ፍራሕ እምበር፣ ንሰብ ኢልካ ንኣምላኽ ኣይተገልግል። ቅዱስ ዮሃንስ ኣፈወርቂ። ዓስቢ ትሕትናን ፍርሃት እግዚኣብሔር ሃብትን ክብረትን እዩ። ጥበበኛ ሰሎሞን። ኩሉ ድኽመታትካ ኣብ ቅድሚ እግዚኣብሔር ደርብዮ እሞ እግዚኣብሔር ድማ ሓይልኻ ክህበካ እዩ። ኣቦና ሙሴ ጸሊ። ቃላት ጥራይ ኣየድልን እዩ። ኣብ ግዜና ምስ ደቂ ሰባት ብዙሕ ቃል እዩ ዘሎ። እንተኾነ ዘድልየን ዘሎ ተግባር እዩ። ምኽንያቱ እቲ ዘድሊ ፍረ ዘይፈሪ ቃላት ዘይኮነስ እሱ ፍረ ዝረኸቦም ቃላት እዩ። ኣቦና ቅዱስ ያዕቆብ። ምውዳቕ ኣዳማዊ እዩ፣ ካብ ዝወደቕካዮ ዘይምትንሳእ ግን ሰይጣናዊ እዩ። ቅዱስ ዮሃንስ ኣፈወርቂ። ምኽሪ ኣየድልየንን እዩ ካብ ምባል ዝዓበየ ትዕቢት የለን። ኣቦና ቅዱስ ባስልዮስ። ብዙሕ ምዝራበይ ብዙሕ ግዜ ተጣዒሰ፣ ስቕ ብምባለይ ግን ተጣዒሰ እኳ ኣይፈልጥን። ቅዱስ ኣርሰንዮስ። ኣብ ኣምላኽ ዘሎካ ተስፋ ምእንቲ ከይትጠፍእ ተስፋኻ ኣብ ዓለም ኣይኩን። ቅዱስ ሙሴ ጸሊም። ካብ ብጽድቂ ዝምካሕ ጻድቕ ሰብ፣ ስለ ሓጢኣቱ ዝበኪ ዘማዊ ሰብ እግዚኣብሔር ይፈትዎ። ኣቦና ጊዮርጊስ ዘጋስጫ። ሓደ ጸላኢ ጥራይ ኣነ ትእዛዝና፣ ንሱ ድማ ተኣዘዘኒ፣ ንሱ ድማ ዲያብሎስ እዩ። ምሳኡ ኣብ ፍጻሜኹም ከይትዕረቕ፣ ምስ ሓውኩም ግን ኣብ ውሽጢ ልብኹም ፍጹም ጽልኢ ኣይሃልኹም። ቅዱስ ዮሃንስ ኣፈወርቂ። በረከት ናይ ኣቦታት ይሕደረና፣ ኣሜን። ነቲ ዝተማሃርናዮ፣ ኣሜን። ስለ ቃል ናይ ቃል በዓል ቤት እግዚኣብሔር ኣምላክ ዝከበረን ዝተመስገነን ይኩን። ዘጉደልኩሉን ዘጠብኩሉን ብኣፈ ትጉሃን ቅዱሳን መላእክት ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር፣ ኣሜን። ዝተማሃርናዮ ኣብ ልብና ይሕደር እግዚኣብሔር ኣምላክ። ዝተጋገይክዎ ቅዱሳን መላእክቲ ተኣረመለይ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር፣ ኣሜን።